ክቡራት ተኸታተልቲ ሓድጊ ቱሪዝም ኣብ ሓድጊ ነቕርቦም ዘለና ተኸታተልቲ ወይ ዓድኻ ናይ ምፍላጥ ሕቶታት ምናልባሽ መልሶም ሓደ ዘይክኸውን ይኽእል እዩ ከከም ከባቢኡ ኣፈላላይ ክህልዎም ይኽእል እዩ ትግራይ ብፍላይ ቋንቋ ትግርኛ ብጣዕሚ ምዕቡልን ሃፍታምን እዩ ንሓደ ነገር ብብዙሕ መግለፂ ኣለዎ ስለዚ ከባቢያዊ ኣፈላላያት ክህልው ይኽእሉ እዮም ንዕኡ እውን ኢና ነቕርቦም ዘለና ናብ ህዝቢ ናይዚ ናይ ቅድሚ ትማሊ ዝተለቐቐ ፈተና ኣብዚ መልሲ ንምሃብ ክንሙክር ኢና ናይ ባህላዊ ፀወታታት ዝምልከት ብፍላይ ምስ ገጠር ዝተተሓዘ ናይ ገጠር ናብራ ዝምልከት እዩ ዝበዝሕ ስለዚ ናብዞም ናይ ብቅድሚ ትማሊ ሕቶታት እንትንኣቱ መልሶምን ብቕልል ዝበለ ገለፃን ከም ዝስዕብ ይኸውን ኣብ ሓድጊ ኣብ ማሕበራዊ ሚድያ ዝቐርቡ ሕቶታት ካብቲ ዌብሳይት እውን ምርካብ ይከኣል እዩ ኣብ ናይ ሓድጊ ዌብሳይት ሓድጊ ኣብ ዝብል ሜኑ ኣቲና ድሮፕ ዳውን ይመፅእ እዩ ንታሕቲ ዝርዝር ይመፅእ እዩ ካብኡ ውሽጢ መወዳእታ ፈተና ኩዊዝ ዝብል ኣሎ ኣብኡ ኣቲና ሕጂ ንሪኣ እንደሊ ብዛዕባ ባህላዊ ፀወታታት ዝቐረበት ኣብ ቀረባ ግዜ ዝቐረበት ፈተና እያ እዚኣ ትመስል እተን ሕቶታት እውን እዚአን ይመስላ ከምቲ ዝረኣኹምዎን ንሕድሕደን ምስ መልሰን ክንሪአን ኢና እዛ ባህላዊ ፀወታታት ትግራይ ፈተና ትብል ንኸፍታ እሞ ዝርዝር ሕቶታት ሒዛትልና ክትመፅእ እያ ኣብኣ ኣብ ሕድሕደን እንዳኣተና ንፈልጦ ንምልስ ብሰዓት ዝተገደበ እዩ 3 ደቂቓ እዩ ተዋሂብዋ ነዚኣ ፈተና ምናልባሽ ንሕድሕድ ደቂቓ 10 እየን 30 ሰከንድ ዓይነት ማለት እዩ ስለዚ ድሕሪ 30 ሰከንድ ተዘይመልኡ ኣቋርፀና እሞ ዝተረፈ ሕቶ ከምዘይመለስና እዩ ሓሲቡ ውፅኢት ይነግረና ማለት እዩ እዚ ፈተና ወሲድኩም ናይ ባዕልኩም ርእቶ ኣብ ትሕቲ ፈተና ዝገለፅኩም ወገናትና ብጣዕሚ ነመስግን ካልኦት እውን ክወስድዎ ሸር ዝገበርኩም ዘምፃኹምዎ ውፅኢት ብምልጣፍ ካልኦት ንክወስዱ ዘበራታታዕኹም ብምልኡኹም ብሽም ሓድጊ ክነመስግን ንፈቱ ይቐኒየልና ኣብዛ ባህላዊ ፀወታታት ትግራይ ትብል ፈተና 10 ሕቶታት እየን ዘለዋ 10 እየን ምስ ባህላዊ ፀወታታት ዝተሓሓዛ እየን ከምቲ ትሪእዎ ዘለኹም ናይ መጀመርያ ሕቶ ካብዞም ዝስዕቡ ባህላዊ ፀወታታት ትግራይ ዘይኮነ ኣየና እዩ ትብል እያ ቃርሳ ያሃለለ ማሕረስ ቅልስ ካብዚኦም ኣየና እዩ ባህላዊ ፀወታ ዘይኮነ ኩልኩም ከም ትፈልጥዎ ያው ማሕረስ ስራሕ እዩ ፀወታ ኣይኮነን ከም ካልኦቶም ባህላዊ ፀወታታት ኢልና ኣብ ምድቦ ውሽጢ ዝርከቡ እዮም ናብ ቁፅሪ 2 እንትኸንከይድ ኣብ ውሽጢ እንዳመርዑ ዘይንረኽቦ ዓይነት ፀወታ ኩሎም ፀወታ ናይ ዓይነት ፀወታታት ክኾኑ ይኽእሉ እዮም ግን ኣብ ውሽጢ እንዳመርዑ ዘይንረኽቦም ከምዚ ኢንዶር ኣውትዶር ዓይነት ንብሎ ማለት እዩ ስለዚ ኣብዚ ገበጣ ኣደራራስ ሸደዶ ወይ ሸተታ ኣብ እንዳመርዑ ንረኽቦም ኣብ ውሽጢ ኮይኖም ዝፅወቱ ኮይኖም ቃርሳ ግን ኣብ ደገ ኣብ ሜዳ እዩ ዝፅወት ሳልሳይ ዓይነት ባህላዊ ናይ ቃል ፀወታ ዘይኮነ ናይ ቃል ዝብል ዓይነት ባህላዊ ናይ ቃል ፀወታ ዘይኮነ ስለዚ ኣብዚ ሕንቅል ሕንቅሊተይ ብቓልና ንፃወቶ ነገር እዩ ብሪሞ ብምንቅስቓስ ንገብሮ ብእግርና ጠለይ ጠለይ እንዳበልና ንገብሮ ፀወታ እዩ ነበርያ ነበረ እውን ናይ ቃል እዩ ካስግነን እውን ናይ ቃል እዩ ስለዚ ኣብዚ ብሪሞ ይኸውን ኣሎ ማለት እዩ መልሲ ብሪሞ ማለት ኣብ መሬት ኣፈላላይ ኣለዎ ካብ ቦታ ናብ ቦታ ኣብ መሬት ሕንፃፅ ብምስማር ንእሽተይ ፀፋሕ እምኒ ጌርካ ብእግርካ ጠለይ ጠለይ እንዳበልካ ትፃወቶ ዓይነት ፀወታ እዩ ብሪሞ ማለት ብሪሞ እውን ይበሃል እዩ ራብዓይ ንፀወታ ቃርሳ ዘይገልፅ ኣየና እዩ ዝብል ኣሎ ንእሽተይ ክቢ ጎማ ተድሊ ካብ ጫማ ኣምኪኽና ገለ ንሰርሓ እያ ንእሽተይ ክቢ ጎማ ተድሊ እያ ብበትሪ እዩ ዝፅወት ክልተ ጉጅለታት የድልዩ እዚአን ኩለን ይገልፃ እየን ክልተ ጉጅለታት እውን የድልዩ እዮም ነቲ ጨወታ ኣብ መንጎ ክልተ ጉጅለታት እዩ ዝፅወት ስለዚ ምውስሳድ ስለ ዝኾነ ካብ ሓደ ቦታ ናብ ሓደ ቦታ ክልተ ጉጅለታት የድሊ እዩ ሓላው ልዳት የድሊ ዝብል ትክክል ኣይኮነን ትመልሲ ንሱ እዩ ዝኸውን ዘሎ ሓላው ልዳት ዘድልየሉ ግዜ ኣብ ኩዕሶ እግሪ ፀወታ ወይ ኣብ ሃንድቦል ኣብ ከምኡ ዓይነት ፀወታታት እዩ ስለዚ ኣብ ቃርሳ ሓላው ልዳት ኣየድልን ሓሙሻይ መፃወቲ ሸደድ ወይ ሸተታ ኣየና እዩ እያ ትብል ኣብዚ ብትክክል ኣይተፀረባን ብትክክል ኣይተሰራሓን ተን ናይ ሸደዳ መፃወቲ ግን ከም ንሪኦ ዘለና ኣብዚ ኣብ ቁፅሪ 2 ዘሎ እዩ እቶም ካልኦት ኮመን እዮም ንፈልጦም ኢና ሸደድ እቲ መሳርሒ ከምዚ ካብ ዝቕጥን ኢሉ ተመላኺዑ ስእልታት ተገይሮምዎ ገለ ይስራሕ እዩ ብዙሕ ዓይነት ፀወታታት ከዓ ይፅወተሉ ካብዞም ፀወታታት እዚኦም ሓደ ክልተ ሸደድ ትወስድ እሞ መስቀለኛ ትሰርሐን ብሓንቲ ጫፍ ሒዝካ
ኣብ መንጎቶም ተፃወትቲ ተዙራ ማለት እዩ ብጫፋ እንዳሓዙ የዝርዋ እቲ ዕላማ ኸ የውደቕካ መዛር እዩ ዘውደቐ እንተ ደኣ ሃልዩ ኣብ መንጎኡ በተን ሸደድ ብክልቲአን ኢዱ ሓንቲ ኢዱ ይቕርቀር እንዳፀቐጥካ ክሕሞ እንዳገበርካ ነቲ ተፃዋቲ ዘስሕቕ ፀወታ ዘስሕቕ ዘረባ ወይ ዘስሕቕ ሕቶ ክምልስ ይግደድ ማለት እዩ። መበል ሻድሻይ ሕቶ ኣደራራስ ንብሎ ዓይነት ፀወታ እንዳመርዑ ኣየና እዩ ዝብል ኣደራራስ እውን ካብቶም ናይ እንዳመርዑ ፀወታ ሓደ ኮይኑ ብጉጅለ እዩ ዝፅወት ሓደ ሰብ ታራኛ ሰብ ይደንን ካብቶም ከቢቦም ዘለዉ ሰባት ሓደ ይወቕዖ እንተፈሊጡ ይቐንዕ ይገድፎ ካልእ ዝተፈለጠ ይኣቱ ማለት እዩ እንተዘይፈሊጡ ግን ይኣቱ እንደገና ይውቃዕ ማለት እዩ ስለዚ እቲ ምውቃዕ እዩ ከም ፀወታ ምግማት ናይ መን ሰብ ከም ዝወቕዓካ ምግማት ዝግበር ፀወታ እዩ ብዙሕ ትሪክ የብሉን ብዙሕ ሻወድ ወይ ብዙሕ መግለፂ የብሉን ተራ ብተራ ትደንን ግን ኣብዚ ያው ከም ቂምካ እቲ ውቅዒት ክሕምምን ዘይክሕምምን ይኽእል ከም ወቓዒ እዩ ማለት እዩ ስለዚ ኣየናይ ሰብ ከም ዝወቕዓካ ትፈልጠሉ ክሳብ ትፈልጥ ከዓ እንዳደደንካ ትውቅዓሉ ዓይነት ፀወታ እዩ ኣደራራስ ማለት ሽሙ ክፈላለ ይኽእል ከም ከባቢኡ ሻውዓይ ሕቶ ብዛዕባ ብሪም ወይ ብሪሞ ትኽክል ዘይኮነ ኣየና እዩ ይብል ኣሎ ኣብ መሬት መስመር ኣስሚርካ ዝግበር ፀወታ እዩ እዚ ትኽክል እዩ ንእሽተይ ፀፊሕ እምኒ ተድሊ እዚ እውን ትኽክል እዩ ሚዛን ሓሊኻ ብእግሪ ብሓደ እግሪ ዝግበር ፀወታ እዩ እዚ እውን ትኽክል እዩ ኣብዚ ፀወታ ገመድ የድሊ ዝብል እዩ ትኽክል ዘይኮነ ካብዚ ካብ ናይ ብሪሞ ምስ ብሪሞ ዝተተሓዘ ምንም ገመድ የድልዮን ፀፋሕ እምንን ኣብ መሬት ዝተሰመረ መስመርን ጥራሕ እዩ ዘድልዮ ሻሙናይ ሕቶ ኣብ ባህላዊ ፀወታ ጓይላ ዘየድሊ ኣየና እዩ ይብል ኣሎ ዋጣ ፀናፅል እምብልታ ከበሮ ካብዚቶም ሰለስተ የድልዩ እዮም ዋጣ እምብልታን ከበሮን የድልዩ እዮም ፀናፅል ኣብ ቤተ ክርስቲያን ኣብ ቅዳሴ ዝጥቀሙሉ ካህናት ዝጥቀሙሉ መሳርሒ እዩ ኣብ ባህላዊ ፀወታ ኣብ ጓይላ ኣየድልን ፀናፅል ስለዚ መልሱ ፀናፅል ይኸውን ኣሎ ማለት እዩ ታሽዓይ ሕቶ እዚ መሳርሒ ሙዚቃ እንትውቃዕ ነብሪ ከይተረፈ ክሰምዕ ይመፅእ ይበሃል ኣብ በረኻ ብፍላይ እንዳተወቅዐ ተረኺቡ ተሰሚዑ ደስ ኢልዎ ይመፅእ ይበሃል እቲ ዝወቅዕ ዘሎ እቲ ዋቃዕ ደስ ዝብል እንተኮይኑ እቲ ዝወቅዕ ዘሎ ሰብ ከቋርፅ ከሎ ነም ይቁጣዕ እውን ይበሃል እና በዚ
መንገዲ እዚ ዝግለጽ ዓይነት መሳርሒ የና እዩ ይብለና ኣሎ። ነጋሪት፣ ክራር፣ ሻምበቆ፣ ዋጣ ካብዚኦም እቲ ከምዚ ተባሂሉ ነብር እውን ክሰምዕ ይመጽእ ተባሂሉ ዝውረየሉ ሻምበቆ እዩ። 10 መወዳእታን እዞም ዝስዕቡ መሳርሒ ሙዚቃ ካብ ዕንጨይትን ቆርበትን ይስርሑ ብዘይካ ሓደ ይብለና ኣሎ። ኣየናይቲ ካብ ዕንጨይትን ቆርበትን ዘይስራሕ? ነጋሪት፣ ዋጣ፣ ከበሮ፣ እምብልታ እዮም እቶም መመረፂ። ስለዚ ካብዚኦም ንሕድሕዶም እንተሪእናዮም ነጋሪት ካብ ዓብዪ ዕንጨይትን ካብ ቆርበትን ይስራሕ። ናይ ባዕላይ ቆርበት ብዙሕ ግዜ ክጥንክር ስለ ዘለዎ ክውቃዕ ከሎ ከይቕደድ። ዋጣ እውን ከምኡ ካብ ቆርበትን ካብ ዕንጨይትን ይስራሕ። ካልኦት ተወሳኺ ጅማት ወይ ጭራ ፈረስ ገለ የድልዮ መውቅዕ እውን የድልዮ እዩ። እቶም ዓበይቲ ዝበሃሉ እታወት ግን ቆርበትን ዕንጨይትን እዮም። ከበሮ እውን ከምኡ ካብ ነጋሪት ምስ ዝበለ ኮይኑ ተመሳሳሊ ኣሰራርሓ ዘለዎ እዩ። እምብልታ ካብ ብዙሕ ግዜ ካብ ሓፂን ይስራሕ፣ ነዊሕ ሓፂን ይስራሕ። ስለዚ መልሲ እምብልታ ይኸውን ኣሎ ማለት እዩ። ክቡራት ተኸታተልቲ ሓድጊ ቀጻሊ እውን ብዙሓት ሕቶታት ክህልውና እዮም። ንሳቶም እንዳወሰድኩም ንኻልኦት እውን እንዳካፈልኩም ዓድና ሓቢርና ክንፈልጥ ንፈልጦ ክነፍልጥ ንላቦ የቐኒየልና። ሰናይ ግዜ